ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። እዚ ሃርሜኒ ሚድያ እዩ። ንሎሚ ዓርቢ 17 ሰነ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ኣርእስታቶም ክነቐድም። ማኪያሪኒ ተፈሪዱ። ቤተ መዘክር ጃምላዊ ህልቂት ኣይሁድ ምስክርነታት ከአንግድ እዩ። ገለ ውግዕታት ባይቶ ዳግመ ግምት ክግበረሎም ኣለዎ ክብል ሓደ ፖለቲካዊ ስነ ፍልጠተኛ ገሊጹ። ኣብ ሃርኖሳንድ ዘሎ ጉዳይ ሽቕለት ቀንዲ ዛዕባ ሓፈሻዊ ምርጫ ሽወደን ከም ዝኸውን ተገሊጹ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። ክኢላ ኦፕሬሽን ጎረሮ ፓውሎ ማኪያሪኒ ኣብ ሰባት ኣካላዊ ጉድኣት ብምውራዱ ትማል ሓሙስ ቤት ፍርዲ ወረዳ ሶልና ውሳነ ፍርዲ ከም ዝሃቦ ሬድዮ ሽወደን ገሊጻ። ንሱ ቅድሚ 10 ዓመታት ኣብ ትካል ካሮሊንስካ ስቶክሆልም ምልዋጥ ኣካሊት ጉርጉም ኣብ ዘካየደለን ዝነበረ ሰለስተ ስርሒታት ኣካላዊ ጉድኣት ብምውራዱ እዩ ተኸሲሱ ጸኒሑ። ሰለስቲኦም ሕሙማት ጸኒሖም በቲ ጉድኣት ከም ዝሞቱ ዝተፈልጠ ኮይኑ፣ ማኪያሪኒ ግና ሞቶም ምስቲ ዘካየዶ ሕክምና ምትሕሓዝ ከም ዘይብሉ እናጠቐሰ ኣሉታ ክህብ ምጽንሑ ኣብቲ ውሳነ ፍርዲ ተገሊጹ። ቤት ፍርዲ ሶልና ንክልተ ካብተን ክስታት ብምንጻግ፣ በታ ሳልሰይቲ ክሲ ኣብ ልዕሊኡ ዝጸንዕ ማእሰርቲ ብምብያን ንማኪያሪኒ ኣፋኒዎ ኣሎ። ካብ ጃምላዊ ህልቂት ኣይሁድ ካብ ብሱል ጥረ ዝደሓነን ኣብ 1948 ናብ ሽወደን ዝኣተወን ቶቢያስ ራወት ብዲጂታላዊ መልክዕ ገዛ ርእሱ ሕቶታት ህጻናት ክምልስ እዩ ተባሂሉ። እዚ ብኦንላይን ዝግበር ምርኢት ካብ መላእ ኣውሮጳ ኣብ ሽወደን ንፈለማ እዋን ዝኽፈት ዘሎ ሓድሽ ቤተ መዘክር ጃምላዊ ህልቂት ኣይሁድ እዩ። ናይቲ ቤተ መዘክር ሓላፊት ካትሪና ሆትማን፣ እዚ ሓድሽ ቤተ መዘክር ንምኽፋት ሓድሽ ሓላፍነት ዘሰክም እዩ ኢላ ኣላ። ድምፂ ባጀት ጽድያ ኮለ ኢሎም ድሕሪ ምውዳቕ፣ ከምኡውን ናይ ተቃወምቲ ሰልፍታት ናይ ምምሕያሽ ድምፂ ብምውዳቕ፣ መንግስቲ ልዑል ጡረታ ዘለዎ ሓድሽ እማመ ባጀት ጽድያ ካብ ጽባሕ ጀሚሩ ከውፅእ እዩ ተባሂሉ። እዚ ኣብ ባይቶ እንድሕር ተዓዊቱ፣ ሕዳጣን መንግስቲ ተመሓድር ዘላ ቀዳመይቲ ሚኒስተር ማግዳሌና ኣንደርሾን ናይ ገዛእ ሰልፋ ባጀት እተካውነሉ ናይ ፈለማ ግዜ ክኸውን እዩ። ኣብ ባይቶ ዝነበረ ፖለቲካዊ ናዕቢ ኣብ ግምት ብምእታው፣ ኣብ ዩኒቨርሲቲ ስቶክሆልም ፕሮፌሰር ፖለቲካዊ ስነ ፍልጠት ያን ቲዮረል፣ ገለ ውግዕታት ባይቶ ዳግመ ግምት ክግበረሎም ኣለዎ ምባሉ ሬድዮ ሽወደን ወሲኻ ገሊጻ ኣላ። ዝመጽእ መስከረም ንዝካየድ ሓፈሻዊ ምርጫ ህዝቢ 290 ምምሕዳራት ከተማ ናብ ነቑጣታት መድመጺ ክኸይድ ዝድርኹ ብዙሓት ጉዳያት ምህላዎም ይግለጽ ኣሎ። ብፍላይ ኣብ ሃርኖሳንድ ጉዳይ ሽቕለት ነቶም ነበርቲ ኣብኣ ምንባር ክቕጽሉ፣ ከምኡ እውን ሓደሽቲ ሰፈርቲ ናብቲ ቦታ ንኽመጹ ወሳኒ ረቋሒ እዩ ተባሂሉ ኣሎ። ቆንስል እቲ ምምሕዳር እታ ከተማ ዝሓለፈ ዓመት ሚልዮናት ኮሮና ብምስላዕ ዝያዳ ሰባት ናብ ስራሕ ክዋፈሩ፣ ከምኡ እውን ናይ ነዊሕ እዋን ውጥን ልምዓት ብምውጻእ ነበርትን ስራሕን ንምድንፋዕ ይሰርሕ ምንባሩ ሬድዮ ሽወደን ጠቒሳ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኖርወይ ሓድሽ ትርጉም ሃሩር ክተውፅእ እያ ተባሂሉ። ኣብዚ ሳምር ኖርወይ ሓድሽ ትርጉም እንታይነት ማዕበላት ሃሩር ክተውፅእ እያ። ብመሰረት እዚ ሓድሽ ረቋሒ ነዊሕ ግዜ ዝጸንሕ ሃሩር ግድነት ከም ማዕበል ሃሩር ኣይክምደብን እዩ። ኣቐድም ኣቢሉ ሃሩር ኣብ መጠን ሙቐት 28 ዲግሪ ሴልሲየስ እዩ ተመዲቡ ጸኒሑ። ሕጂ ግና እዚ ክቕየር እዩ ተባሂሉ ኣሎ። ብመሰረት እዚ ሓድሽ ምደባ ሃሩር፣ ሃሩር ዝበሃል ካብ 28 ዲግሪ ሴልሲየስ ንላዕሊ ኮይኑ ንልዕሊ 5 መዓልታት ብተኸታታሊ ዝጸንሕ እዩ። ብተመሳሳሊ ኣብዚ እዋን ሃሩር ሙቐት ለይቲ ካብ 16 ዲግሪ ሴልሲየስ ዘይውሕድ ክኸውን ኣለዎ። ብመሰረት ተመራማሪት ክልማ ሄልጋ ተሬሳ ቲሊ ታጀት ካብ ትካል ሜትሮሎጂ ኖርወይ። እምበኣር ክቡራት ሰማዕትና፣ ንሎሚ ዓርቢ 17 ሰነ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ንመስግን። ሰላም።